بسم الله والصلاة والسلام على رسول الله وعلى آله وصحبه ومن والاه وبعد. السلام عليكم ورحمة الله وبركاته. أهلا وسهلا بكم في برنامجكم الجديد والمفضل وضيح وصريح. ተከታተሊት ፕሮግራም ብሩህ ግልፂ ትብል ሓዳሽ ኣርእስቲ ሒዝና ኣብዚ ቀሪብናልኩም ኣለና። እንሻኣላህ ንቀፃሊ መደባት ትኸውን እያ። ኩሉ ዓርቢ ብኣቆፃፅራ ናይ ኤርትራ ሰዓት 5፣ ብናይ መካ ድማ ሰዓት 5 ሴም ታይም። ስለዚ ብጣዕሚ እንዳመስገንኩ ነዚኦም ኣሕዋት ትከታተሉ ዘለኹም ትመፁን ትኣትዉን ኩላትኩም፣ ከምኡ ድማ ኩሉ ሰብ በዚኣ ፕሮግራም እዚኣ ጠቃሚት ምዃና 100 ካብ 100 ስለ ዝርድኣኒ፣ ኣልሓምዱልላህ ነዚ ናይ ሶሻል ሚድያ ምርካብና ኩሉ ነገራት እዚ ሰብ ፈሊጡ ኩሉ ነገር ኣብ ነነፍሲ ወከፍ ኣብ ገገዛኡ ክበፅሖ እቲ ዕልሚ ኣልሓምዱልላህ እዚ ከዓ ካብ ረብል ዓለሚን ዝተረኸበ ፍቃድ እዩ። ስለዚ ብጣዕሚ ብጣዕሚ ሕጉስ እየ። ብጣዕሚ ከዓ ርግፀኛ እየ እዚኦም ብዙሕ ሰባት ከም ዝመሃረላ እዚኣ ነገር፣ ብዙሕ ሰባት ከዓ ከም ዝድሕን፣ ናይ ህይወት ነገር ስለ ዝኾነ እዚ ነገር እዚ ብጣዕሚ ሕጉስ እየ። ካሊእ እዚኣ ፕሮግራም እዚኣ እንታይ እዩ ዕላማኣ? እወ ኣብቲ ናይ ዕላማ ከይኣተኹ ከዓ እንሻኣላህ ኣልሓምዱልላህ ንሰላም ቲቪ እንዳኣመስገናዮም በዚ ጠለብና ተቐቢሎም ኣብዚ ክሳይ ዘብፅሑና እንሻኣላህ ባረከላሁ ፊሆም ወረበና የሕሚና ወየሕሚሆም እንሻኣላህ። እንታይ እዩ እቲ ዕላማኣ ከዓ ገልፆ ንኩሉ ሰብ ብሩህ ክኸውን እቲ ነገር ክርድኦም። ኣልሓምዱልላህ ዕላማታት ብዙሕ እያ ሒዛ እዚኣ መደብ እዚኣ። ቀዳማይ ነገር ንፍልጠት እንታይ ክትፈልጥ ሃይማኖት፣ ናይ ሃይማኖት ዝዓበየ ነገር ኣብ ህይወትካ፣ ኣብ ህይወትካ ዝዓበየ ነገር ናይ ሃይማኖት ስለ ዝኾነ፣ ለኣኑ ብዚ ስጋ እዚ ተዋሂብናዮ ዘለና ህይወትና ምስ ሞትና እቲ ህይወት ኣብ ኣምላኽ ምስ ተለዓለ፣ እቲ መንፈስና ምስ ተለዓለ፣ እቲ ስጋ ኣብ መሬት ዝተርፍ ነገር ስለ ዝኾነ፣ እዚ ስጋ እዚ ከዓ እቲ ጥቕሚ እቲ ህይወት ስለ ዝኾነ፣ እቲ ልዕሊ ናቱ ናይቲ ህይወት ክንሕተት እንከለና ብስጋ ኣይኮናን ንሕተት፣ ብህይወት ኢና ክንሕተት። ህይወት ክንሕተተሉ እንከለና ንዘለኣለም ነገር ዝነብር ስለ ዝኾነ፣ እዚ ንዘለኣለም ነገር ዝነብር ኣብ ዓለም ዝኸሰርካ እንተኸሲርካ ማንም ኸሳራ ኸሳራ ይበሃል እዩ። ናይ ህይወትካ እንተኸሲርካ እቲ ዝዓበየ ኸሳራ። እዚ ከዓ መልሲ የብሉን። ተመሊስካ ንኣብነት ካብ ብሓድሽ እዚ ጌጋ ዝነበርክዎ እዚ እቲ ሓቂ እሞ ምለሰና መሬት ካብ ብሓድሽ ንዓኻ ክግዛእ ኢልካ ወይ ዝኾነ ነገር ክሳይ ስለ ዘይብሉ፣ እዚ ኣስፊሕና ክንርእዮ ስለ ዘለና እዚ ነገር እዚ ብኡ ኢና ረጊፅና ኣስተውዒልና ብኩሉ ነገራት ክንርእዮ ማለት እዩ። እቲ መደባት ንሕና ነቕርቦ ኣብዚ ኩሉ ሰብ ብዛዕባ ዝተፈላለየ ፕሮግራማት ኢና ሒዝና ንቀርብ። ብዛዕባ ሃይማኖታት ናይ እስልምና ሃይማኖት፣ ናይ ክርስትና፣ ብዛዕባ ናይ ኣይሁድ እውን እንዳተካፈልና ኩሉ ነገራት ኣስፍሕ ኣቢልና ኩሉ ሰብ ንክመሃረሉ ንክርእዮ ከምዚ ጌርና ኢና ክሳይ ነብሎ ማለት እዩ። እቲ ካልእ ድማ፣ እዋ፣ እቲ ካልእ ድማ ብዛዕባ ዝኾነ ነገር ዘጋጥም ኣብ ህይወት ሰብ ዘጋጥሞም፣ ብዛዕባ ፅቅጠት ናይ ፍልጠት ድዩ ወይ ዘይፍልጠት ዘጋጥሞም ብሃይማኖት ኣቢሉ፣ ንኣብነት ካብ ዝተፈላለየ ሃይማኖታት ናብ ሃይማኖት ምስግጋር፣ እንደገና ከዓ ፅቅጠት ዘጋጥመካ፣ እዚታት እውን ክንዛረበሉ ኢና፣ ከመይ ገይሩ ከም ዝፍታሕ ማለት እዩ። ካሊእ ድማ ቀፃሊ ብህይወትና ኣብ መዓልቲ ዝፍፀም ነገር ኣሎ፣ ኣብ ወርሒ ዝፍፀም ነገር ኣሎ፣ ኣብ ወድ ሰብ ንሰብ ማለት እዩ። ሎም መዓልቲ ዓርቢ እንተኾይኑ ኣብ ዓርቢ እንታይ የጋጥም? ዘጋጥም ንኣብነት ከዓ ኣውደ ዓመታት ክኸውን እንከሎ ናይ ክርስትያን ይኹን ናይ እስልምና ይኹን በብነፍሲ ወከፍ በቢ ኣርእስቲ ዘለዎ ብኡ ጌርና ቀሪብና ነቲ ነገር ንነግር ማለት እዩ። ኣብነት ኣውደ ዓመት ክመፅእ እንከሎ በቲ ናይ ኣውደ ዓመት ንዛረብ፣ ናይ ክርስትያን እንታይ ይብል ኣሎ፣ ኣብ እስልምና ዒድ ክመፅእ እንከሎ በቲ ናይ ዒድ ኣርእስቲ ኣቀራሪብና ከምቲ እዋን ኣብቲ ኦን ታይም ዘለዎ እቲ ግዜ ብኡ እውን ኣቕሪብና ክንዛረበሉ ኢና ማለት እዩ። ኩሉ እዚ ክንብል እንከለና ድዋል ኣሎ፣ ዝኾነ ሰብ ደዊሉ ሓሳቡ ከካፍል፣ ርእይቶኡ ክገልጽ መሰል ኣለዎ። ንዝተወሰነ ግዜ፣ እቲ ግዜ ከዓ ንሕቶ ዝሓተሉ ከባቢ 1 ደቂቕ ይኹን ሕቶኡ እዎ። ሕቶኡ ሓቲቱ ከዓ ይወርድ፣ ሽዑ እቲ ሕቶኡ ይምለሰሉ ማለት እዩ። እዚ እውን ክንቅበል ኢና ማለት እዩ። ዝኾነ ፅቕጢ ዘጋጥሞም ብዝተፈላለየ መንገድታት ከምቲ ኢለዮ ዝነበርኩ፣ ነዚ ፅቕጢ እዚ ናይ ሃይማኖታዊ ነገር ፅቕጢ ፍትሒ ዝደልየሉ ደዊሉ ከዓ ክረክበና ይኽእል እዩ ብሰላም ኔትወርክ፣ ብሰላም ቲቪ ማለት እዩ። ዝተፈላለየ ወሰናት ክነቕርቦ ኢና ንኩሉ ሰብ። እዚ ኩሉ ክንብል ከለና ኣብዚ ናይ ሰላም ቲቪ ዝኾነ ነገር ፀርፊታት ነገር እንተዘይተዋሓጠልካ መርትዖ ሕተት፣ መርትዖ ምስ ተዋሃብካ እንተዘይበራሃልካ መፂእካ ዲስካስ ክትገብር ሙሉእ መሰል ኣለካ። ፀርፊታት ዝኾነ ነገር ንክርስትና ካብ ወገን እስልምና ይኩን ንክርስትና ክፀርፍ ኣይነፍቅድን ኢና። ካብ ወገን እስልምና ንክርስትና ክፀርፍ፣ ካብ ወገን ክርስትና ንእስልምና፣ ንክልተ ሃይማኖታት እንዳተከባበርና ግን እንዳተዓናቐፍና እንዳተኣራረምና ብመርትዖን ብጭብጥ ክንቅፅሎ ኢና እዚ ነገር እዚ። ብጣዕሚ ሕጉስ እየ ናይዚ መደብ ሓድሽ እዚ፣ ለኣኑ ያኒ እዚ መደብ እዚ ሒዝና ኩላትና ብሓሳብ ክንገዓዝ ኢና። ክንደዩ ግዜ ክውስኖ እዩ። ብዙሕ ሰብ ከዓ ከምዚ ዝሕን ኣነ ከዓ በዓል ሙሉእ ተስፋ እየ። ብናተይ ፍቃድ ዘይኮነስ ብናይቲ ፍቃድ ሰማይ መሬትን ዝፈጠረ ንኩላትና ትንፋስ ዝሃበና ኣብ መሬት ንገዓዝ ዘለና። እስ ብፍቃድ ናቱ እሱ ዝመረፆ ክድሕን እዩ። እቲ ምድሓን ከዓ ብዘረባና ዘይኮነስ በቲ ቃል ኣምላኽ ድብሎ፣ እቲ ቃል ኣምላኽ ድብሎ ማለት እዩ። ወገና ክንገብር ኢና። ዝተፈላለየ ወገናት ከምቲ ዝበልክዎ ክንማላእ ኢና። ብዛዕባ ሽብሃት ኣብ እስልምና፣ ኣብ ልዕሊ እስልምና ዝከውን ማለት ዘይተዋሓጠሎም ነገራት፣ ሕቶታት ብዙሕ ብዝተፈላለየ መንገድታት ደምፅእዎ ብግልፂ ጌርና ኣብዚ ኣብ ስክሪን እንዳምፃእና ኩሉ ሰብ እንዳረኣዮ ክፍፀም እዩ፣ ክምለስ እዩ ማለት እዩ። እንደገና ከዓ ብዛዕባ ክርስትና ከዓ ብዙሕ መንገድታት እቲኣን ቀንዲ ኣብ መፅሓፍ ቅዱስ ኣቢለን፣ ያኒ ብዙሕ ሰባት ከም ክሳይ ዝሕዝወን ማለት እዩ። ኩሉ እቲ ነምፅኦ ከዓ ብመርትዖ ስለ ዝኾነ ኩሉ ከዓ ብክስታይ ክነምፅኦ ኢና። ንኣብነት ዳርጋ ኩሉም ብሓደ ክንገብሮ ኢና። ንየሱስ ኣነን ኣቦን ሓደ ኢና ዝብል እዚታት ብመርትዖ እንዳምፃእና፣ እንደገና ከዓ ኣነን ኣቦን ሓደ ኢና ዝብል ንዑታት ኩሉ ክነርእዮ ኢና። እቲ ተኣምር የሱስ ዝገብሮ ዝነበረ እውን ክነምፅኦ ኢና፣ ኩሉ ሰብ ክርእዮ እዩ። እቲ ፍልልይ ኣብ መንጎ የሱስን ኣብ መንጎ ኣምላኽ ዘሎስ እንታይ እዩ? እዚታት እውን ክነምፅኦ ኢና። እቲ ብምስክርነት ናይ እቲ ወንጌላት እንታይ እዩ መንነት ናይ የሱስ፣ እዚ እውን ክንሪኦ ኢና። ኩሉ እንዳምፃእና፣ ብዝተፈላለየ መንገድታት እንዳምፃእና፣ ብትግርኛን ብዓረብ እንዳምፃእና ኩሉ ክነቕርቦ ኢና ማለት እዩ። ንነዊሕ ግዜ ክትከውን ግን ኣብ ናይ ክርስትና ጥራይ ኣይኮነትን ክፀቅጥ፣ ኣብ እስልምና እውን ኣለዋ እዩ ዝተፈላለየ ክሳይ እንዳበለት። ኣብ ማእከል ከዓ ከምዚ ኩሉ ነገር ምስ ተበራሃሉ እቲ ሓደ ሰብ ካብ ኣዋልድ ይኹኑ ካብ ኣወዳት ነገር ኩሉ ምስ ተበራሃሉ እቲ ዝኾነ ነገር ክውስን ሓሳብ እንተለዎ እዚ ከዓ ቀሪቡ ኣብ ቅድሚ ብውሽጢ ሰብ ብውሽጢ ክወስዶ እንተኮይኑ ብውሽጢ ክቅበል ይኽእል እዩ። ብደገ እውን ኣብ ላይፍ መፂኡ ከዓ ክቅበል እንተኮይኑ ከዓ እዚ እውን ምሉእ መሰል ኣለዎ። እዚ ነገር እዚ እውን ክንተሓባበር ኢና ማለት እዩ። ስለዚ ብጣዕሚ እየ ዘመስግን ኩሎም ኣሕዋት ዝኣትዉን ዝመፁን ዘለዉ። ሼር ከዓ በልዎ፣ ኩላትኩም ተሓባበሩ ብሼር። እዚኣ እያ ማለት እዩ። ካልእ ድማ ሓሳብ ክነካፍል ኢና ኩላት ሰብ፣ ያኒ ካብዚኦም ካብ ክርስትና ናብ እስልምና ዝመፁ ብክሳይ ናቶም ምስክርነት ናቶም ክገልፁ፣ ምስክርነት እንታይ እዩ ነይሩ ህይወቶም ወንታይ ረኺቦም ወከመይ ኮይኑ፣ እዚ ነገር እዚ እውን ንኢንተርቪው ክቐርብ ብፍቃድ ናቶም እንተኮይኑ ኣብ ማእከል ሽዑ ግዜ ምስ ኣበልና እዚ እውን ክኸውን ይኽእል እዩ ማለት እዩ። ሓንቲ ክሳይ ዘብል ነገር የብሉን ከምቲ ዝረኣኹሞ ማለት እዩ። ከምቲ ዝበልናዮ ሽሩጥ ኣለዎ። እቲ ሽሩጥ ከዓ ንዝኾነ ሰብ ካብ ክርስትና ወገን ክርስትና ይኹን ወይ ወገን እስልምና ይኹን ንዝኾነ ሰብ ኣብ ፀርፊ ይኹን ወይ ከዓ ንፀርፊ ካብ ክርስትና ወገን ንየሱስ ክፀርፍ ወይ ካብ እስልምና ወገን ንየሱስ ክፀርፍ ወይ ዝኾነ ነቢ ማንም ነቢ ክፀርፍ ኣይፍቀድን እዩ። እንተገይርዎ እዚ ከዓ እቲኦም ሙሽሪፊን ዘለዉ እቲኦም ኣድሚናት ጠዋሊ ድሊት ክገብርዎ እዮም ወይ ከዓ ብሎክ ዝበሃል እዩ። ብሎክ እንተተባሂሉ ከዓ ዝኾነ ነገር ክረክብ ክከታተል ኣይክእልን እዩ። ብወገን ክርስትና እውን ንነቢ ዝኾነ ነቢ ንሙሴ ይኹን ንየሱስ ይኹን ንመሓመድ ንዝኾነ ነቢ ማንም ነቢ ክፅረፍ ኣይንፍቅድን ኢና። እቲ ዕላማና እንታይ እዩ? ዕላማና ጥራይ ብፍቅርን ብሰላም ኣነ እዚ ተረዲኦ ኣለኹ ሓወይ ሓፍተይ ንስኻ እንታይ ተረዲእካ እንታይ ተረዳእኒ ኢና ዲስካስ ዝኸውን ነገር እዩ። ኣብ ከምዚ ኢና ክሳይ ነብል። ፍቱሕ መድረኽ እዩ ከዓ ቀፀራ ጌርና ብሰላምን ብፍቅርን ዝተኣሰረ መንገዲ ንዘተ ከዓ ክነፍቅድ ኢና ኩሉ ሰብ ዘተ ክገብር ክሳይ እንተሎ ማለት እዩ። ሓንቲ ነገር ከዓ ኣብዚኣ ናይ ዘተ መግበሪት ከዓ ዝኾነ ሰብ እዚ ቲቪ ስለ ዝኾነ ኩሉ ዓለም ከዓ ስለ ዝከታተሎ ዝኾነ ሰብ ኣይኮናን ሒዝና ንዓ ክሳይ ግበር ንብሎ፣ ንዓ ዘተ ግበር ንብሎ። ኖ፣ ክስታይ ኣለዎ፣ ናይ ግድን ሽሩጥ ኣለዎ። እቲ ሰብ ምሁር ክኸውን ኣለዎ፣ ናይ ቤተ ክርስቲያን መራሒ ክኸውን ኣለዎ፣ ቀሺ ክኸውን ኣለዎ፣ ኣብ ሶሻል ሚድያ ፍሉጥ ክኸውን ኣለዎ። ፍልጠቱ ከዓ በቃ ብፀርፍን ብፀርፍን ብፀርፊ ዘይኮነስ ብፍቕርን ብሰላም ዘመሓላልፍ ትምህርቲ ንዝኾነ ሰብ እዚ ጠባዩ ፍሉጥ ክኸውን ኣለዎ። እምበር መፂእኻ ንኣብነት ብዙሓት ኣለዉ ከዓ ኣብ ሶሻል ሚድያ ይወፁ፣ ዝኾነ ነገር ይዛረቡ፣ ፀርፍን ገለን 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 ሓዋዊሶም ኩሉ ነገር ክስታይ የብሉ፣ በዚ ዝተፈለጡ። እዚታት እውን ኣይንቕበል ኢና። ናይ ግድን እቲ ዘተ ከምዚ ንሕና ንገብሮ ከይፀረፍና ብፍቕርን ብሰላም ዘመሓላልፍ ሰብ እንተሎ እዚ ኢና ንቅበል። ካልኣይ እዚ ኣብ ሶሻል ሚድያ ዝፍሉጥ ማለት እዩ። ምሁር እንተኾይኑ፣ ናይ ቤተ ክርስቲያን መራሒ እንተኾይኑ፣ እዚ ዝለዓለ ነገር ፀገም የብልናን፣ ዘጠራጥር ነገር የብልናን። ልብና ፈቲሕና ንቕበሎ፣ ንመሃሃር ብሓንሳብ። ሳልሳይ ከም ፓስተራት፣ ቀፃሊ እንድዩ፣ ከም ፓስተራት፣ ከም ካህናት፣ ከም ነቢያት ኮይኖም እዚኦም ናይ ኣሕዋትና ክርስቲያን ከምዚ ሕጂ ክሳይ ዝኸውን ዘሎ እዚኦም እውን ንቕበል ኢና ማለት እዩ። ለኣኑ እዚ ክሳይ ስለ ዝኾነ ደረጃ ናይቲ ሕብረተሰብ ናይ ክርስትና ስለ ዝኾነ፣ እዚ ኸዓ ፍሉጥ ስለ ዝኾነ ንዘተ ፀገም ዝበሃል የብልናን። ነዚ ነገር እዚ ብፍቕርን ሰላም ኮይኑ ነብሎ ኢና ማለት እዩ፣ ንቕበሎ ኢና ማለት እዩ። እቲ ፕሮግራም ቀፃሊት ፕሮግራም ኩሉ ዓርቢ እያ፣ ኩሉ ዓርቢ እያ። ኣቆፃፅራ ናይ ኤርትራ 5 PM እያ፣ 5 ናይ ምሸት። እቲ ግዜ ናታ ከዓ ካብ 45 ደቂቕ ስጋብ 50 ደቂቕ ኣብኡታት እያ ማለት እዩ። ማለት 50 ደቂቕ እንታ በዝሓት ካብኡ እያ፣ ካብኡ ኣይትሓልፍን እያ። ዋላ ዘተ ክኸውን እንከሎ ካብዚ እዋን እዚ ኣይትሓልፍን እያ ማለት እዩ። ለኣኑ እቲ ፕሮግራም ፍቑድ ዕፁው ስለ ዝኾነ ማለት እዩ። ብድሕሪኡ ከዓ መደባት ስለ ዘሎ፣ ብቅድሚኡ ከዓ መደባት ስለ ዘሎ፣ እዚ ከም ሓሳብ ክነመሓላልፎ። ንኩሉ ሰብ ከዓ እወ እቲ ቴሌፎን ከዓ ኣብዚ ክመፀልኩም ይኽእል እዩ፣ ፀገም የለን። እንሻላ ኩላትኩም ደዊልኩም ከዓ ሓሳብኩም ክትገልፁ ትኽእሉ ኢኹም፣ ርእይቶኹም ክተፍስሱ ኩሉ ክተብሉ ትኽእሉ ኢኹም። ቴሌፎን ከዓ I think ኣብ ታሕቲ ዘውር እዩ ዘሎ መስለኒ፣ ወይ ከዓ እንሻላ እቲ ኣድሚን ኣብዚ ከምፅኣልኩም እዩ፣ ኣብ ሻሻ ኣብ ቅድሚኹም ጠጠው ከብለልኩም እዩ። ኩላትኩም ደዊልኩም ሓሳብኩም ክትገልፁ፣ ርእይቶኹም ክሳይ ክተብሉ ምሉእ መሰል ኣለኩም። ብፍላይ ካብ ክርስትና ናብ እስልምና ዝመፀኡ፣ ክራኸቡ ምስቲ ሕብረተሰብ ዘይከኣሉ፣ ትምህርቲ ዘይተማሃሩ፣ ቁርኣን ክመሃሩ ዝደልዩ፣ ዝኾነ ነገር ፀቅጥታት ዘጋጥሞም፣ ካብ ሓዳር ድዩ ካብ ስድራ ድዩ ኩሉ ነገር ብሰላም ኔትወርክ ጌርኩም ረኺብኩም ብዙሕ ክሳይ ኣሎ፣ ኣብኦም ደዊልኩም ትረኽቡና ትኽእሉ ኢኹም። ዝኾነ ፀገም ዘለኩም ክነካፍለኩም ንኽእል ኢና። ኣብ ነፍሲ ወከፍ ዘለኹሞ ሃገር፣ ኣብዚ ቦታ፣ ኣብ ዝኾነ ቦታ ዘለኹሞ ቲም ልኢኽና ነዚ ነገር እዚ ክሕግዙኹም። ፀገም ፀቅጢ ካብ ስድራ ድዩ ዝመፀኩም፣ ፀቅጢ ካብ መርዓ፣ ካብ ስድራ፣ ካብ ናይ ሓዳር ድዩ ዝመፀኩም፣ ፀቅጢ ካብ ዝኾነ ነገር ዝመፀኩም፣ እዚ ነገር እዚ ከዓ ኣብ ዘለኹሞ ቦታ ቲም ኣሎ እዩ። ኣብ ኩሉ ሃገራት ቲም ተዘርጊሑ ኣሎ፣ ንክሕግዙኹም ድልዋት እዮም። ዝኾነ ፀቅጢ ዝመፀኩም ማለት እዩ። ብፍላይ ናይ ሓዳር ከጋጥመኩም እንከሎ ካብቲኦም ካብ ክርስትና ናብ እስልምና ዝመፁ፣ እስልምና ተቐቢልኩም ኣብ ዝተፈላለየ ቦታ ዘለኹም ንሰብ ክትረኽብሉ ዘይትኽእሉ ብሰላም ኔትወርክ ጌርኩም፣ ብሰላም ኔትወርክ ጌርኩም ክትረኽቡና ትኽእሉ ኢኹም። ከምቲ ዝበሃል ዘሎ ኣብ ዘለኹሞ ቦታ በፂሕና ክነካፍለኩም፣ ፀገምኩም ክንካፈል ንኽእል ኢና ማለት እዩ። ብዝተፈላለየ ፀገም ዘሎ ናይ ዝኾነ ነገር፣ ንኣብነት ናይ ጥዕና፣ ጉድለት ናይ ጥዕና እንታይ ኮይኑ፣ ናይ ዶክተር እንታይ ኮይኑ፣ ናይ ብዙሕ ነገራት ኣሎ። ሙሁም ኩሉ ዝክፈል ነገር እዩ። ለኣኑ ዓቢ ክሳይ ስለ ዘሎ ናይዚ ነገር እዚ ቅድሚ ሕጂ እውን ኣቢለሉ ነይረ ማለት እዩ። እቲ መደባት ከምዚ ትሪእዎ ዘለኹም መሃሪት ናይ እስልምና ሃይማኖቶም ዘይፈልጡ እቲኦም ኣሕዋት ንዖም እያ እዚኣ መደብ እዚኣ። ንክርስትና ኣሕዋትና በቃ ኣሚን ኣሚን እንዳበሉ ድሕሪ ኣቕሽሽቲ ዝኸዱ ዘለዉ ንዕኦም እውን ብመርትዖም ብጭብጥ እንዳምፃእና ኣብ ቅድምኹም ኣብ ስክሪን እንዳምፃእና ንዕኡ ትምህር ትምህርቲ እያ እዚኣ ነገር እዚኣ። ዝኾነ ነገር ንሕና ነምፅኦ ከዓ ተሓተቲ ኢና። ካብ መልሓስና ዝወፅእ ብመርትዖ ክኸውን፣ ብመርትዖ ስለ ዝንዛዘርብ ከምዚ ቀፃሊ ክስታይ ንኸውን። ናይ ዝኾነ ጌጋ ዘጋጥም፣ ዝኾነ ነገር ዘጋጥም ኣነ እየ ከም እድሪስ ዝሕተተሉ እምበር እቲ ሰላም ቲቪ ኣይኮነን ዝሕተተሉ። ናይ ጌጋ፣ ናይ መልሓስ ጌጋ እንተኾይኑ፣ ለኣኑ ኣነ ካብ ነፍሰይ ከም እድሪስ እቲ ቋንቋ ትግርኛ ናይ ኣደይን ናይ ኣቦይ ስለ ዘይኮነት ዝኾነ ግድለት ዝኾነ ነገር እንተጋጢሙ ኣነ እድሪስ እየ ዝሕተተሉ ብውልቀይ ማለት እዩ። ግን እቲ ኩሉ መርትዖታት ገለታት ዘምፅኦ እዚ ከዓ ሶሻል ልሙድ ስለ ዝኾነ ብመርትዖ እዩ ክኸውን። እዚኣ ናይቲ ከም ማእተዊት እያ ነይራ ማለት እዩ። ካልእ ድማ እቲ ቴሌፎን ከዓ ኣብዚ ጠጠው ከብለልኩም እዩ ናይ ሰላም ኔትወርክ፣ ብኡ ሰላም ቲቪ ብኡ ጌርኩም ደዊልኩም ክትሓቱ ክተብሉ ትኽእሉ ኢኹም ማለት እዩ። እንሻላ እቲ ሙሽርፍ ቴሌፎን ጠጠው ክተብለሎም፣ እቲ ቴሌፎን ክሳይ ክተብለሎም፣ ደዊሎም ሓሳብ ናይ መንእሰይ ኩላትና ሓሳብና ክነከፋፈል፣ ርእይቶኹም ክንሰምዕ፣ ከመይ ይሓይሽ ከመይ ከብል ኩላትኩም፣ ለኣኑ ንሕና ካባኹም ኢና፣ ንስኹም ከዓ ካባና ኢኹም። ኩሉ ከዓ ብፍቕርን ብሰላም እንዳተዛተኻ እንዳ ናተይ ናትካ እንዳተባሃሃልካ ስለ ዝውዳእ፣ ኣነ ብነፍሰይ ዝኾነ ነገር ክውድእ ኣይክእልን እየ። እስኹም እንተ ደይብለይ፣ እስኹም ከዓ ካበይ እንተ ደይረኸብኩም ብዙሕ ነገራት ክገድል ስለ ዝኽእል፣ ስለዚ ናይ ሕዴና ንመልእ ስለ ዝኾንና ሓሳብ ክንከፋፈል፣ እዚ እቲ ዕላማና ማለት እዩ። I hope ተለፎን ይረአ ኣሎ እንተኾይኑ፣ ብተለፎን ጌርኩም፣ እወ፣ ብተለፎን ጌርኩም ደዊልኩም ሓሳባትኩም ክንርኢ ማለት እዩ። ወክተዘኻኽሩና እንታይ ከም ዘሎ ማለት፣ እንታይ ከም ዘሎ ክተዘኻኽሩና። ብዙሕ ኣብ እስልምና ዝተለዓለ ነገራት ብዛዕባ መሓመድ ኢሎም መደባት፣ ዝተፈላለዩ መደባት ዝገብርዎ ብደይ ፍልጠት ዝኸውን ነገር ኩሉ ክንምልሰሉ ድልዋት ኢና። ኣብ ቅድመኹም እንዳመፀ ማለት እዩ። ኣብ ቅድመኹም እንዳመፀ። እዚ እቲ ፕሮግራም ከምቲ ትሪእዎ ዘለኹም፣ ኩላትኩም ዕዱማት ኢኹም። ኩላትኩም ከዓ ኣብ ገዛኹም ኢኹም ዘለኹም። ሳልሳይ ክንብሎ ንዝደሊ ኣብ ሕብረተሰብና ዘይተለመደ ነገር ኣሎ። ንኣብነት ኩላትና ኣብ ውሽጢ ኤርትራ ዘተጌርካ ኣብ ዝብፃሕ፣ ንኣብነት ኣስላማይ እንተኾይንካ ንክርስትና ክትፈልጠሉ ምኽንያት ኣብ መንገድታት ፍቱሕ ኣይነበረን ኣብ ኤርትራ። ክርስትያን እንተኾይንካ ንእስልምና ክትፈልጠሉ ብዙሕ መንገድታት ፍቱሕ ኣይነበረን። ግን ሕጂ በዚ መንገድታት እዚ ተኸፊቱ ዘሎ ኩሉ ሰብ ሃይማኖት ክርስትያን እንተኾይንካ ንእስልምና ክትፈልጥ መንገዲ ተኸፊቱ ኣሎ። እስላማይ እንተኾይንካ ከዓ ንክርስትና ክትፈልጥ፣ እስላማይ እንተኾይንካ ንክርስትና ክትፈልጥ መንገዲ ተኸፊቱ ኣሎ። ጥራይ ብፍቕርን ብሰላም ክኸውን ኣለዎ። እዚ ዝገድለና ዝነበረ እምበር ኩሉ ነገራት ድልው እዩ ዘሎ እንሻኣላህ። እዚኣ ክብል ደሊ። ከም ኩሉ ሰብ ከዓ ክርዳእ ዘለዎ፣ of course ኣብ ኤርትራ ብፖለቲካንያ ክትዛረብ ኣይፍቀደልካን እዩ፣ ብሃይማኖት ክትዛረብ ኣይፍቀደልካን እዩ። እዚ ብከምዚ ስለ ዘበልና ንሕና ንዛረበሉ ናይ ሃይማኖት እዩ። ኣብዚ ቅድምና ናይ ሃይማኖት እዩ ንዛረበሉ። ግን ኣብዚ ምሉእ ሓሳብካ ኣብ ልብኻ ዘሎ ክተፍስስ ምሉእ ናፅነት ኣለካ። ብዛዕባ ሃይማኖት ክትሓትት፣ ብዛዕባ ሃይማኖት ክትሓትት፣ ስለዚ ወይ ከዓ ሰብ ብሃይማኖት ክዛረብ እንከሎ ፅልኢ ክህልወካ የብሉን ኣብ ልብኻ። ለኣኑ ምሉእ freedom of speech፣ ምሉእ ናፅነት ናይ ዘረባ ስለ ዘለካ እቲ ጥራይ ብክሳይ ክኸውን ኣለዎ። ብሕግን ሕግታት ክትሓልፍ የብልካን። ንኣብነት ኣብ መሰል ሰብ ክትንክፍ የብልካን። ፀርፊታት ኣብኡ ክኣቱ የብሉን። ኣነ እዚኣስ ከምዚኣ ትብል ኣላ ኣይተረዳእትንን ኢልካ ክትሓትት። ማንም ንዝኾነ ሰብ እስላማይ ይኩን ክርስትያን ይኹን ንዝኾነ ነገር ክፀርፍ ኣይነፍቅደሉን ኢና። እዚ ነገር እዚ ከዓ ኣብ ሓሳብ ክትገብርዎ ማለት እዩ ኩሉ ሰብ። ባረከላሁ ፊኩም። እዚ እቲ ክሳይ ዘሎ። እወ፣ ርእይቶኹም ክትፅሕፉ፣ እወ፣ ትፅሓፍ፣ እወ፣ ብዙሕ ኣብዚ ከዓ ሓሳብኩም ከዓ ክንቅበል ኢና። ሓሳባትኩም ክንርኢ ኢና። ኣብዚ ክሳይ ክትገብሩ፣ ብፅሑፍ ዝከኣለኩም ብፅሑፍ ክትፅሕፉ ኣብዚ ክነንብቦ ኢና። ለኣኑ ኣገዳሲ ስለ ዝኾነ ሓሳባት ናትኩም፣ ዝከኣለኩም ክትድውሉ ደልዩ ከዓ ቴሌፎን ከዓ ክሳይ ኣብ ሻሻ ክጠው ከብለልኩም እዩ። ብቴሌፎን ደዊልኩም ከዓ ክትረኽቡና ርእይቶኩም ክተካፍሉና ሕጂ እንሻኣላህ። ዝከኣለኩም፣ እወ፣ I think ቴሌፎን ጠጠው ከብለልኩም እዩ እንሻኣላህ። መሽሩፍ ቴሌፎን ጠጠው እንተቢልካሎም ኣብ ሻሻ ኣብ ስክሪን ጠጠው እንተቢልካሎም ወይ ከዓ ኣብ ክሳይ እንተሎ ደዊሎም ኩሎም ንክረኽቡና፣ ሓሳቦም ክገልፁ ማለት እዩ። እስላሚክ ፕሊስ። ዓለይኩም ሰላም ወረሕመቱላሂ ወበረካቱ። እወ፣ ኩሉ መፅእ ኣሎ። እቲ ፅሑፍ እውን ይርእዮ ኣለኹ። እወ፣ ርእዮ ኣለኹ እቲ ፅሑፍ። ብሉእ ደዊልኩም ክትረኽቡ ዝኾነ ሓሳብ ክተካፍሉና። እዚኣ ቀዳመይቲ ሕጂ ትኣቱ ዘላ ቀዳመይቲ፣ ብቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እንዳበልና ክንቅፅል ኢና ክሳብ እቲ ክሳይ ዝበፅሓና። ኩላትኩም ከዓ ምሳና ክትኮኑ። ብዓረብ ክገልፃ እንሻላ ኣሕዋት ከዓ ፍርቆም፣ እቲ ሓንቲ ረኻ ኣገዳሲት እቲ ፕሮግራም ከመይ ክኸውን እዩ? እቲ ቀዳመይቲ ክፋል ሎም መዓልቲ ብትግርኛ እንተኸይና ኔክስት ዊክ ብዓረብ ትድገም። ስለምንታይ? ለኣኑ ኩሉ ሰብ ኣለዉ፣ ካብ ካሊእ ካብ ሃገራት ዓረብ ጥራይ ስለ ዝሰምዑ እቲ ክሳይ ከዓ ንኩሉ ሰብ ክበፅሕ። ፕሮግራም ሎም መዓልቲ ብከምዚ እንተወሲድናያ ቀዳማይ ክፋል ኢና ብከምዚ እንተቢልናያ እቲ ካልኣይ ዓርቢ ዝመፅእ ዮም ልጅምዓ ካልኣይ ጅምዓ ዝመፅእ ብዓረብ ንገብራ። ሰብ ከዓ ኣለዉ ዋላ ኣብ ኤርትራ ኣለዉ ትግርኛ ዘይሰምዑ፣ ፈዚ እውን ንክበፅሕ ንኩሉ ሰብ ማለት እዩ። ብፍላይ ከዓ ኣብ ሓፈሻዊ ንኩሉ ዓለም ንክበፅሕ ብዓረብ ከዓ ክንገብሮ ኢና። እወ ከምኡ እዩ። ግን exactly the same እዚኣ መደብ እዚኣ ብትግርኛ ምስ ተወደአት next week the same exactly እዚኣ ሓሳብ እዚኣ ብዓረብ ትድገም ማለት እዩ። ብዓረብ ትድገም። ነፍሲ ወከፍ ከዓ እቲ ክሳይ ፌስቡክ ዘይብሉ ከዓ ኣብ ዩቲዩብ ገይሩ ክረኽቦ ይኽእል እዩ። ሙሉእ ናፅነት ከዓ ኣለዎ ንኩሉ ሰብ ቪድዮ ሓሳብ ዘድልዮ ቀሪፁ ወሲዱ መዕረፋቱ እትዩ ሼር ክብላ ብዋትሳፕ ገይሩ ብኢሞ ገይሩ ብዝተፈላለየ መንገድታት ሼር ክብሎ እዚ ከዓ ናፅነት ሙሉእ ኣለዎ። ፀገም ዝበሃል የለን። ለኣኑ እቲ ንዛረቦ ኩሉ ብመርትዖን ብስክሪን ስለ ዝኸውን ሓጋዚት፣ ብጣዕሚ ሓጋዚት እያ እዚኣ መደብ እዚኣ። ብፍላይ ብዙሓት ብዛዕባ ሃይማኖት ዘይትፈልጡ፣ ብዛዕባ ክርስትናን እስልምናን እቲ መርትዖታት ኣብ ቅድምኹም ኣብ ስክሪን ኣብዚ ክመፅእ እዩ ማለት እዩ። ኩሉ ነገር ኣብ ቅድምኹም ኣብዚ ክትርእይዎ ኢኹም። እንዳረኣኹሞ ስክሪንሾት ትወስዱ፣ እቲኣ ነገር ተድልየኩም ሽዑ ቀሪፅኩም ኣብ ዘድልየኩም ግዜ ብዋትሳፕ ድዩ ንዘመድካ ዲኻ ክትህባ፣ ንሓፍትኻ ዲኻ ክትህባ፣ ንዓርክኻ ዲኻ ክትህቦ፣ እቲ መርትዖታት ኣብዚ ክፀንሐኩም እዩ። ወንጌል ዮሃንስ ምዕራፍ ከምዚ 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 እንደተባህለ ብትግርኛ ኣብዚ ቅድምኹም ከምዚ ክልጠፍ እዩ። ስክሪንሾት ጌርካ ትሒዛ። ስለምንታይ? ለኣኑ ቀፃሊ ሰባት ደዊሎም ደዋዊሎም ምዕራፍ ከምዚ ኣባ ሃበኒ ክበሃል እንከለኹ ኣነ ንኣብነት ኣብ ስራሕ እፀንሕ፣ ድሓር ከዓ ሓደ ሰብ ኣይኮነን ዝድውል፣ ሽሕን ሚእትን ሰባት ሓደ ናይዚኣ ምዕራፍ እዚኣ ሃበኒ፣ ሓደ ናይዚኣ ምዕራፍ እዚኣ ሃበኒ ስለ ዝብለኒ ኣነ ከዓ ወፂአ ዝዛረበሉ ካልእ መዓልቲ 1000 ሰባት ደዊሎም ከምዚ ከምዚ ሃበኒ ክብል ንመን እየ ክህብ? ስለዚ እንታይ ካብ ኩሎም ሰብ ዝላበዋ እቲ መርትዖ ኣብዚ ቅድምኹም ክትሪእዎ እንከለኹም ስክሪንሾት ትወስድሉ፣ ትስእልዎ፣ ኣብ ክሳይኩም ይፀንሕ። ኣድላይት እያ እዚኣ ጠቕመኒ ኢሉ ዝሓስብ ሰብ እቲ ስክሪንሾት ይወስደሉ ማለት እዩ፣ ኣብ ቅድሚኡ ስለ ዝኸውን። ንሕና ኩሉ ፅዒርና ካብ ግዜ ሰዊእና ኩሉ ነገር ኣብ ሻሻ ክነምፅኣልኩም፣ ኣብ ስክሪን ክነምፅኣልኩም ኢና። እንዳተዛረብኩ ኣነ ኣብ ቅድመይ ከም ዝመፅእ እቲ ነገር ንስኻ ከዓ ስኢልካ ነቲኣ ዘድልየካ ነገር ትቀርፃ፣ ኩሉ ብመርትዖ ስለ ነቕርቦ ማለት እዩ፣ ብዓረብን ብትግርኛን። ሕጂ እዚኣ ከም መእተዊት ስለ ዝኾነት ኩሉ ነገር ከየቅረብና ጥራይ ብሓሳብ ንገልፆ ኣለና። ግን ኣብ መፃኢ ኩሉ ነገር ኣብ ቅድመና ከምዚ ብስክሪን ክኸውን እዩ። ዝጋጮ ነገር እንተሎ ከዓ ክልቲኣቱ ብሓንሳብ ኣቕሪብና ኩሉ ብሓንሳብ ከዓ ክርአ እዩ ማለት እዩ። እዚ እዩ እቲ ክስታይ ማለት እዩ። ኩሉ ንገብሮ ብሓሳብ ሓሳብ እንዳተኸፋፈልና ኢና ክነብሎ ማለት እዩ። ተለፎን ይረኣየኩም እንተሎ ኩሉ ሰብ ደዊሉ ሓሳቡ ከፍስስ ምሉእ ክሳይ ኣለዎ ማለት እዩ። እወ ኣብዚ ናይ ዋትሳፕ ወይ ናይ ኢሞ ሙሽርፍ ጠጠው ከብለልኩም እዩ። ጠጠው ኣቢልዎ እንተሎ ኣብ ቅድምኹም እንድዒ ይረኣየኒ የለን። I hope ክተምፅኣሎም። ከም ሓሳብ ጌርና ስጋብ ከም ማእተዊት ነቕርቦ ማለት እዩ። እቲ ናይ ትምህርትታት ዘሎ ብዛዕባ ናይ እስልምና፣ ብዛዕባ ናይ እስልምና ንወስዶ ነገራት ካብኡ ሓደ ከቕርበልኩም እየ። ካብቲ ሓሳባት ኩሉ ሽቡሃት ተተዓለቕ ብልእስላም፣ ብእስልምና ትመፅእ ሽቡሃት እዚኣ ከምዚኣ እያ እሞ እዚ ከዓ ጌጋ ኣሎ ኢሎም ዘቕርብዎ ኩሉ በብሓደ ክነቕርቦ ኢና። ሓውለ እስትፍቃ ቁርኣን ጥራይ ይኣክል እዩ፣ እዚ ሱናስ ኣየድልን እዩ ዝብሉ ሰባት እዚኦም ከም ኣቕሪቦም ከምዚ ደምፅዎ እዚ ከዓ ኣቕሪብና ክንምልሰሉ ኢና። እስልምናስ ብሴፍ እዩ ተባዚሑ ክሳይ ኣቢሉ ኢሎም ዘቕርብዎ እዚ ከዓ ኣዳሊና ከም ፕሮግራማቱ ክንምልሰሉ ኢና ማለት እዩ። ኣብ ሰሒሕ ቡኻሪ ብዙሕ ኣሓዲስ ኣሎ። ንዕኡ ኣቕሪቦም ከዓ ከምዚ ሙዓለቃት ዙህሪ ዝበሃል ንዑታት ኣቕሪቦም እስልምና ከምዚ እዩ፣ ከምዚ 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 ኢሎም ዘቕርብዎ እዚ ከዓ ኩሉ ብመንገድኡ ክነርእዮ ኢና። እንታይ እዩ ሓዲስ፣ እንታይ እዩ ሰሒሕ፣ እንታይ እዩ ደዒፍ፣ እንታይ እዩ ሙዓለቅ፣ እንታይ እዩ ሙዓንዓን፣ እንታይ እዩ ሙንቀጢዕ፣ እዚታት ኩሉ ከዓ ብእዋኑ ክንምህረሉ ኢና። ብናቱ ክሳይ ማለት እዩ፣ ካብ መረድኢ ኩሉ ሰብ ንክርድኦ ማለት እዩ። ደረጃ ሓዲስ ከ ሰሒሕ ቡኻሪ፣ ሰሒሕ ሙስሊም እንታይ ደረጃኡ፣ ድሕሪ ቁርኣን ከመይ ይስራዕ፣ እንታይ እቲ መንጎ ኣብ ሓዲስ ሰሒሕ ቡኻሪ ሰሒሕ ሙስሊም ከ ኣብ ውሽጡ ከምዚ ከም ቀጻሊ ዘቕርብዎ ከም ሽቡሃት ኣነቢ መሓመድ ሰለላሁ ዐለይሂ ወሰለም ካብ ጎቦ ክጸድፍ ደልዩ ኢሎም ዘቕርብዎ እቲኦም ኣሕዋት ክርስትያን ንክሳይ ዝሰብኩ እንታይ እዩ እዚ ኣሓዲት እዚ ኸ ናይ ኣዙህሪ ሙዓለቃት ኣዙህሪ ዝበሃል ከመይ እዩ ንርእዮ ንሕና? በቃ ከም ሰሒሕ ዲና ንርእዮ ወላ እንታይ መን እዩ ኣዙህሪ ኸዓ ኢና? እዚ እውን ክነቕርቦ ኢና ንኩሉ ሰብ ክርድኦ ማለት እዩ። ሰበይቲ ፍርቂ እያ ትወርስ፣ ፍርቂ ናይ ሰብኣይ እያ ትወርስ ኢሎም ዘቕርብዎ እዚ ከዓ ከም ሓሳብ እዚ እውን ብመርትዖ እንዳገበርና ኣብ ቅድምኹም ብስክሪን ጌርና ክንምልሰሉ ኢና እዚ ነገራት እዚ ማለት እዩ። ስለምንታይ እስልምና ሓሪሞ እቲ ተባዕታይ ወርቂ ክክደን ኢሎም? እዚ ከዓ ኣሕዋት ክርስትያን ከም ሽብሃት ገይሮም ስለ ዘቕርብዎ፣ እዚ እውን ብመርትዖም ብክሳይ ጌርና ክንምልሶ ኢና ኣብ ቅድም ሰብ ማለት እዩ። ስለምንታይ እቲ ኣስላማይ ሰብኣይ ንክርስትና ሰበይቲ ይምርዖ፣ እቲኣ ሰበይቲ ግን ንሳ ንእስልምና ኣይትምርዖን እያ ክርስትና እንከላ? እዚ ኢሎም ከዓ ከም ሽብሃት ገይሮም የቕርብዎ። እዚ እውን ክንምልሰሉ ኢና ኣብቲ ፕሮግራማት ናትና። ዝተፈላለዩ ፕሮግራማት ኢና ንወስድ፣ ግን ኣነ ከም ሓሳብ የቕርበልኩም ኣለኹ፣ ብሓሳብ እዩ ክመፅእ። ሕጃብ ከዓ ኣብ እስልምና ኣይኮነን ዝመፀ፣ ልሙድ እዩ ነይሩ። ወላ ድንግል ማርያም እውን ልሙድ ስለ ዝኾነት ትክደኖ ነይራ ኢሎም ዘቕርብዎ እዚ ሽብሃት ኣሎ። እዚ እውን ተዳልዩ ኣሎ፣ ክንምለሰሉ ኢና ማለት እዩ። ስለምንታይ ሰበይቲ ትዝሙ? የሱስ ምሒርዋ እዮም፣ ካባኹምሲ ሓጢኣት ዘይብሉ ይቕተላ በሉ ይቕተላ ኢልዎም። እስልምና ግን ስለምንታይ ነቲኣ መሓመድ ሰለላሁ ዐለይሂ ወሰለም ስለምንታይ እቲኣ ሰበይቲ ዝዘመወትሲ ተቐቲላ ኣብ እዋኑ? እቲኦም ሰሓባ ቀቲሎ በዳርባ እምኒ ተቐቲላ። እዚ ከዓ ፍልልይ ኣቕሪቦም እስልምና እሞ ከምዚ እዩ ኢሎም ብሽብሃት ዘቕርብዎ። እዚ ከዓ ኩሉ ክንሪኦ ኢና፣ ኣብ ሕጊ ሙሴ ከዓ ክንሪኦ ኢና። ሕጊ ሙሴ ኸ ክንሪኦ ኢና። የሱስ ከ ስለምንታይ ካባኹምሲ ሓጢኣት ዘይብሉ ይቕተላ ኢልዎም? እዚ ስለምንታይ እዩ እቲ ሓሳብ ክንሪኦ ኢና። ኩሉ ስፋሕ ኣቢልና ብሓሳቡ ክመፅእ ማለት እዩ። الرجال قوامون على النساء ትብል፣ እቲኦም ሰብኡት ሲ ምሉእ ናፅነት ኣለዎም፣ እቲኦም ሰብ ኣንስትኦም ከም ድላዮም ክገብሩ፣ ያኒ ኣብ ልዕሊአን ዝኾነ ነገር ክገብሩ ኢሎም ዘቕርብዎ የሕዋትና። እዚ ከዓ ብክፋላት ክመፅእ እዩ ብእዋኑ ማለት እዩ። الحدود እዎ ኣብ ቁርኣን ዝተፈላለየ፣ ያኒ ኣብዚ ኹምራ፣ ያኒ ኸምራ ኣብዚ፣ ያኒ መስተ ይፍቀድ እዩ፣ ኣብዚ ከዓ ይፍቀድ እዩ ኢሎም ዘቀራርብዎ ነገራት ኣሎ። እዚ እውን ክንምልሰሉ ኢና በቢ እዋኑ ማለት እዩ፣ ካብቲ ሓሳባት ማለት እዩ። እዎ ኣብ መፅሓፍ ቅዱስ ዝቀራረብ ነገር፣ ኣብ ቅዱስ ቁርኣን ዝቀራረብ ነገራት ኩሉ ኣርኢና። ንኣብነት ሕጂ ኣብ ሙሴ ምስ እግዚኣብሄር ክዛረብ ምስ ከደ፣ ብድሕሪኡ ንኣሮን ሓልዎም ንቤት እስራኤል ኢልዎ ይብል መፅሓፍ ቅዱስ። ድሕሪኡ ከዓ ኣሮን ነቲኦም ቤት እስራኤል ወርቂ፣ ነቲአን ኣንስቲ ኩሎም ወርቅኹም ኣምፁ፣ ኣብ መፅሓፍ ቅዱስ ኣሎ። ወርቅኹም ኣምፂኹም፣ እቲ ወርቂ ወሲዱ ከዓ ኩሎም ሽዑ ከዓ ጣዖት ሰሪሑሎም ይብል። ኣብ ብዓይኒ ቁርኣን ከ ከመይ እዩ ዝረአ እዚ ነገር እዚ ኢልና፣ ኣብ ቁርኣን ከዓ ሳሚሪ ዝበሃል ሰብኣይ እዩ ዘጋገዮም እምበር ኣሮን ኣይኮነን። ንኣሮን ሲ ነቢ ስለ ዝኾነ፣ ንሙሴ እንታይ ኢልዎ? ሓውኻ ኣሮን ሲ ብድሕርኻ ነቢ ንዓኻ ክገብሮ እየ ስለ ዝበሎ፣ سنشد عضدك بأخيك ونجعل لكما سلطانا ስለ ዝበሎም፣ ልክዕ ኣብ ቁርኣን ዘሎ ኩሉ ብዓይኒ ብሚዛን ጌርና ክንሪኦ ኢና እቲ ነገራት ኩሉ ብሓሳብ ማለት እዩ። هل القرآن الكريم جمع في، يعني ቁርኣን ሲ ዝተኣከበ ኣብ ግዜ ናይ ነቢ መሓመድ ሰለላሁ ዐለይሂ ወሰለም ድዩ ወላ ብድሕሪኡ ተኣኪቡ? መን እዩ ከ ጽሒፍዎ? እዚ ነገራት እዚ እውን ብክስታይናቱ ብእዋኑ ብሓለቃቱ ክመጽእ እዩ። ስለዚ ዝኾነ ሰብ ሃይማኖትካ ትፈልጥ፣ ሃይማኖትካ ዘይትፈልጥ፣ ኣስላማይ ክርስትያን ይኹን ንኩላትካ ጠቃሚ ስለ ዝኾነ እዚኣ ነገር እዚኣ፣ ለኣኑ እቲ ንስኻ ንዓኻ ዘድልየካ ትመርትዖ ስለ ዝኾነ፣ ትመርትዖ ኣብ ቅድምኻ ስለ ዝኸውን ኣገዳሲ እዩ እዚ ነገር እዚ። ክትከታተሎ ንዓኻ ክጠቅመካ፣ ንስድራኻ ክጠቅም፣ ንህይወትካ ከዓ ዝኾነ ሰብ ክመፀካ እንከሎ ክትምልስ ማለት እዩ። ከም ክሳይ ክቀርብ እዩ ሽብሃት። ኣብ ቅዱስ ቁርኣን ሲ ቃላት ኣሎ ዘይርዳእ፣ ከምዚ ሕሩፍ ምቐጣዕ እንታይ እዩ እዚ ኢሎም ከም ሽብሃት ዘቕርብዎ ኣሕዋትና ክርስትያን። እዚ ነገር እዚ ከዓ ብክሳዩ ክመፅእ እዩ፣ ክንምልሰሉ ኢና። ብናቱ ክሳይ ክመፅእ እዩ ማለት እዩ፣ ብእዋኑ ክመፅእ እዩ፣ ክንምልሰሉ ኢና። እወ እቲ ግዜ እውን እንዳቀረበ እዩ። ከባቢ ፍርቂ ሰዓት በፂሕና ኣለና። እወ እዚ ናይ እስልምና እዩ ዘርእየኩም ዘለኹ፣ ድሓር ካብቲ ናይ ክርስትና ክንምለስ ኢና። ኣብ ቅዱስ ቁርኣን ኑሕ ሲ ናብ ጣቁት ይፅውዕ ኢሎም ሽብሃት ዘቕርብዎ፣ እዚ እውን ክንምልሰሉ ኢና። ለኣኑ ብክሳይ ጌርና ኣብ መፅሓፍ ቅዱስ ኣብርሃም ሲ ስሙ ኣብርሃም እዩ ወይ ከዓ ኣብርሃም እዩ። ኣብ እስልምና ከዓ ስለምንታይ ኢብራሂም ይበሃል? እዚ ናይ ኣሽማት ከዓ ሙሴ ሙሴ እዩ፣ ስለምንታይ ሙሳ ይበሃል? የሱስ የሱስ እዩ፣ ስለምንታይ ዒሳ ይበሃል? እዚ ኣጠቕሊልና ከዓ ከከም እዋኑ ክንዛረበሉ ኢና፣ ክንምልሰሉ ኢና ማለት እዩ። ኣቦኡ ንኣብርሃም ከዓ ኣዛር ይበሃል። ኣብ እስልምና ስለምንታይ ኣዛር ይበሃል? ኣብ ክርስትናስ ኣቦኡ ንኣብርሃም ኣዛር ኣይበሃልን እዩ ኢሎም ከም ሽብሃት ዘቕርብዎ፣ እዚ ከዓ ክንምልሰሉ ኢና ማለት እዩ። ኩሉ ክንምልሰሉ ኢና። ቤት መቅደስ መካ ደላ ኣይነበረትን። ሽዑኡ ኣብርሃም ኣብኡ ይከደን ኢሎም ዘቕርብዎ ብመሰረት መፅሓፍ ቅዱስ ጌርና ብቅዱስ ቁርኣን ኣቀራሪብና ኩሉ ነገራት ክንርእዮ ኢና፣ ክነቕርቦ ኢና ማለት እዩ። ኣናስኽ ወልመንሱኽ ዝበሃል ኣሎ ቁርኣን። እዚ ነገር እዚ ብዘይ ምርድኦም ኣሕዋትና ክርስትያን ሕጂ ኣብ እስልምና ኣብዚ መስተ ኣፍቂዱ ነይሩ፣ ድሓር ከዓ መስተ ይከልኪልዎ ይብሉ። ኣኑ ናስኽ ወልመንሱኽ ስለ ዘይፈልጡ ኣብዚ ከምዚ ነይሩ፣ ኣብዚ ከዓ ከምዚ ይብል ኣሎ ኢሎም ዘቕርብዎ ሽቡሃት ኣሎ። እዚ እውን ክንምልሰሉ ኢና፣ ኩሉ ነገራት ክንማላእ ኢና። ያ ኡኽቲ ሃሩን ማ ካነ ኣቡኪ እምረአ ሰውኢን ወማ ካነት ኡሙኪ በግያ። ንድንግል ማርያም ሲ ሓውቲ ኣሮን ኢሎማ ኢልዋ መሓመድ ሰለላሁ ዐለይሂ ወሰለም ኣብ ቁርኣኑ። ሶ ተጋግዩ ኢሎም ዘቕርብዎ እዚ እውን ክንምልሰሉ ኢና። ለኣኑ ኩሉ ኣብ ቅዱስ ቁርኣን ዘሎ ነገራት ምስ መፅሓፍ ቅዱስ ኣቀራሪቦም ስለ ዝርእይዎ ኩሉ ክንሪኦ ኢና በቲ ንዕኦም ዝርድኦም። ተዓድድ ኣልቅራኣት፣ ብዙሕ ቅራኣት ኣሎ። ቁርኣናት ይብልዎ እቲ ጌጋ ኣሕዋትና ክርስትና ቅራኣት፣ ቁርኣናት ግን ይፈላለዩ። ቁርኣን ቁርኣን እዩ፣ እታ መፅሓፍ እያ። መፃሕፍቲ እንታይ ኢልካ ያኒ መፃሕፍቲ እዩ። ቅራኣ ቁርኣናት እንታይ ኢልካ ቁርኣን እቲ ሽም ናይቲ ቁርኣን እዩ። እቲ ኣናትና ከምዚ መፅሓፍ ቅዱሳት እንታይ ኢልካ ከመይ ይኸውን እዩ? መፅሓፍ ቅዱስ እንታይ ኢልካ ሓንቲ መፅሓፍ ቅዱስ፣ መፅሓፍ ቅዱሳት እንታይ ኢልካ ከዓ ክበዝሕ እንድዩ ብከምኡ ስለ ዝገብርዎ። ተዓድድ ኣልቅራኣት እየ እምበር ተዓድድ ቁርኣናት ኣይኮነን። ብዙሕ ቁርኣናት ኣይኮነን፣ ብዙሕ ቅራኣ ምንባብ እያ እቲ ኣክሳይ። እዚ ከዓ ተዓድድ ኣልቅራኣት ኢሎም ብዙሕ ከም ሽቡሃት ዘቕርብዎ እዚ እውን ክንምልሰሉ ኢና። ብጣዕሚ እዚ ንዓቢ ጠቃሚ እዩ፣ ንንእሽተይ ጠቃሚ እዩ፣ ንኣደ ጠቃሚ እዩ፣ ንኣቦ ጠቃሚ እዩ። እዚ ፕሮግራም እዚ ኣነ ይርድኣኒ እዩ። ኩላትኩም ሙስተምትዒን ሕጉሳት ከም ትኾኑ ይርድኣኒ እዩ። ዋላ ያኒ ኸልፈ ሻሻ ኮይኑ ከማን ዝዕዘብ ምሉእ መልሱ ክረክብ ምዃኑ በዓል ምሉእ ተስፋ እየ። ተዓድድ ኣልቅራኣት ንዓኡ ክንምልሰሉ ኢና። ተዓድድ ኣልመሳሕፍ፣ ምስሓፍ ዑስማን፣ ምስሓፍ ከምዚ እንዳበለ፣ ወርሽ እንዳበለ፣ ቃሉን እንዳበለ፣ ኩሉ እቲ ነገራት ሓፍስ እንዳበለ ኩሉ ኣምፂኡ እዚ ነገራት እዚ ኣቀራሪቦም ከዓ መፃሕፍቲ ናቶም ከምዚ እዩ፣ 30 ገለን እዩ ገለ ኢሎም ዘቕርብዎ እዚ እውን ብእዋኑ ክንምልሰሉ ኢና። ሽብሃት ተናቅድ ኣልቁርኣን ፊ ማደት ኸልቅ ኣልኢንሳን፣ ሰብ ክፍጠር እንከሎ እቲ ኣብ ቁርኣን እቲ ስቴፕ ስቴፕ ዝነገረና ዘሎስ ይጋገ እዩ ኢሎም ዘቕርብዎ ኣሕዋትና ብዙሕ ክርስትያን ንነዊሕ ዓመታት ኢና ርኢናዮ። እዚ ንዑ እውን ክንምልሰሉ ኢና ማለት እዩ። ክንምልሰሉ ኢና። ኦኬ። እቲ ቁርኣን ሲ ካብ መፅሓፍ ቅዱስ ይወሲድዎ እቲ ቃላት ኢሎም ዘቕርብዎ እዚ ከዓ ክንሪኦ ኢና። ሓንቲ ከዓ ከብርሃ ዝደሊ ኩሉ ሙስሊም፣ ኩለና ሙስሊም ንሕና ካብ ሙስሊም መጠን ብኩሎም ነቢያት ንኣምን ኢና። ማንም ኣስላማይ ብኩሎም ነቢያት እንተዘይኣመነ እስልምና ኣይኮነን። ዋላ እንተሰገዱ ዋላ ላ ኢላሃ ኢላላህ መሓመድ ረሱሉላህ ኢሉ በዚኣ ሸሃዳ እንተገይሩ ብኩሎም ነቢያት እዚ ኩሉ ገይሩ ብየሱስ ኣይኣምን እየ እንታይ ኢሉ ኣስላማይ ኣይኮነን። ብሙሴ ኣይኣምን እየ እንታይ ኢሉ ኣስላማይ ኣይኮነን። ስለዚ ንሕና ኣመነ ረሱሉ ቢማ ኡንዚለ ኢለይሂ ምን ረቢሂ ወልሙእሚኑን፣ ረሱል ሰለላሁ ዐለይሂ ወሰለም ብኩሉ መፃሕፍቲ ካብ ረብል ዓለሚን ዝወረደ ይኣምን እዩ። ግን ክንሪኦ ኢና ድሓር ከዓ ስባብ ኢና። ኩሉን ኣመነ ቢላሂ ወመላኢከቲ፣ ብረብል ዓለሚን ይኣምን እዩ፣ መላእክቲ ሰማይ ንኣምን ኢና፣ ወመላኢከቲ ወኩቱቢ፣ ኩሉ መፃሕፍቲ ንኣምን ኢና፣ ወሩሱሊሂ፣ እቶም ዝተለኣኹ ነቢያት ንኣምን ኢና። ኩሎም እዚኦም ኣጠቕሊልና ኢና ንኣምን። ልክዕ ከምዚኦም ሕጂ ኣይሁድ ብየሱስ ኣይኣምኑን እዮም። ወዲ ካብ ጋልጋልና ዝተወለደ ከመይ ገይሮም ኣምላኽ ይገብርዎ እቲኦም ክርስትያን ኢሎም ይብሉ እቲኦም ኣይሁድ ማለት እዩ። ክርስትያን ከዓ ብመሓመድ ሰለላሁ ዐለይሂ ወሰለም ኣይኣምኑን እዮም። ንሕና ካብ ሙስሊም መጠን ብኩሎም ነቢያት ኢና ንኣምን። ሶ እዚታት ከዓ ብእዋኑ ክንርእዮ ኢና ማለት እዩ። ብእዋኑ ክመፅእ እዩ፣ ክንርእዮ ኢና። ኩሉ እቲ መፃሕፍቲ ከምዚ ክሳይ ዘብል ማለት እዩ። ኦኬ። ኣብ ኣሽማት ጌጋ ኣሎ። ሄኖክ ኣብዚ ኢድሪስ ይበሃል፣ የሱስ ዒሳ ይበሃል። ከምዚታት ኢሉ ዘቐርብ ነገራት ኩሉ ክንሪኦ ኢና። ሽብሃት ዓደም ጀሚዕ ኣልቁርኣን ከሪም ፊ ዓህድ ነቢ ሰለላሁ ዐለይሂ ወሰለም። ስለምንታይ ኣብ ግዜ ናይ ነቢ መሓመድ ሰለላሁ ዐለይሂ ወሰለም ዘይተኣከበ እቲ ቁርኣን ብህይወቱ እንከሎ ኢሎም ዘቕርብዎ፣ ድሓር ከዓ ሓዲስ ደዒፍ ገይሮም ኣቕሪቦም ኣመሳሲሎም ዝገብርዎ፣ እዚ እውን ክንምልሰሉ ኢና ማለት እዩ። ኣብ ማእከል ከዓ ከምዚ ካብ ዝተፈላለየ ሃገራት ሰባት ኢንተርቪው ዝገብሩ ካብ ናይ ህይወቶም ዝገልፁ ከመይ ነይሮም ኣብ ክርስትና ወይ ከዓ ኣብ ዝተፈላለዩ ሃይማኖታት ክቀርብ እዩ። እዚ እውን ክምስክሩ ማለት እዩ። ኦኬ። ሰይጣን ሲ ከመይ ገይሩ ንኣምላኽ ሲ ሓጢኣት፣ ያኒ ዓሳ ላህ ወሁወ ምን ኣልመላኢካ ኣለዚነ፣ እሱስ ካብቲኦም መላእክቲ ሰማይ፣ መላእክቲ ሰማይ ከዓ ኣልመላኢከቱ ኣለዚነ ላ ያዕሱነ ላህ እንዲ ድብል። ኣይ ንኣምላኽ ሲ ንሕና፣ እቲኦም ክርስትያን ሰይጣን ካብ መላእክቲ ሰማይ ነይሩ፣ ካብቲኦም መላኢካ ነይሩ ስለ ዝብሉ፣ ብኡ ስለ ዝርድእዎ ካብ والذين لا يعصون الله ኢሎም። ሕጂ መላእኽቲ ሰማይ ሲ ንኣላህ ስብሓን ወተዓላ ከም ሓጢኣት ከም ዘይገብሩ፣ ሰይጣን ከዓ ካብኦም እንድዩ፣ ከመይ ገይሩ ሓጢኣት ገይሩ ኢሎም ዘቕርብዎ እዚ ሽብሃት ከዓ ኣሎ። ክንሪኦ ኢና፣ ኩሉ ብእዋኑ ክንሪኦ ኢና ማለት እዩ። ከም ክሳይ ክነምፅኦ ኢና። ካሊእ ከዓ ኣብ ናይ መፅሓፍ ቅዱስ እንተተመሊስና ኩለን ብክሳይ ዘቕርብወን እቲ ግዜ እወ። I hope ስማዕ ኣሎ ክኸውን ኩሉ ነገር፣ ድምፅታት ስማዕ ኣሎ። ኣብ መፅሓፍ ቅዱስ ከዓ ዘሎ ነገር ኩላትና ክንርእዮ። ሕጂ ዝዛረበሉ ዝነበርኩ ብዙሕ ኣሎ ነገራት ዘይጠቐስክዎ፣ ግን ብእዋኑ ክመፅእ እዩ፣ ለኣኑ ግዜ ክሳይ ስለ ዘብለና። ኣብ መፅሓፍ ቅዱስ ከዓ ዘሎ ኩሉ ክንርእዮ፣ እቲ ክሳይ ዝኸውን እቲ ንሕና ብሓንሳብ ኮይና ንምልሰሉ ንዑ እውን ክጠቕሰልኩም እየ ማለት እዩ። ብክሳይ ይኸውን። ንዓይ ዝረኣየ ንኣቦ ርእዩ ኢሉ ትብል። እዚ ከዓ ብመደቡ ብሓንቲ መደብ ኮይና ነዚኣ ጥራይ ርእስቲ ሒዝና ብመርትዖ ኣብ ቅድመኹም እንታይ ኮይኑ ሰብ ኩሉ ክምልሰሉ እዩ። ንዓይ ዝረኣየ ንኣቦ ርእዩ እንታይ ማለት እዩ ዝብል። የሱስ ወዲ ኣምላኽ እዩ፣ ስለዚ ከዓ ኣምላኽ እዩ ትብል ሓሳብ ኣቕሪቦም ኣሕዋትና ክርስትያን ቀጻሊ ብኣ ገይሮም ስለ ዝምልሱ፣ እዚ ከዓ ልክዕ ቃል ብቃል ብቅድመኹም ኣብ ስክሪን ኮይኑ ንክምለስ እዩ ሰብ ከዓ እንዳረኣዮም። ወዲ ክውለደልና እዩ፣ ንሱ ከዓ ኣማኑኤል ክኸውን እዩ፣ ኣማኑኤል ሽመዮ ኢሎም፣ ኣማኑኤል ከዓ ኣምላኽ ማለት እዩ ትርጉም ናቱ ኢሎም ስለ ዘቕርብዎ፣ እንታይ እዚ ከዓ ኢና ልክዕ ካብ መፅሓፍ ቅዱስ ኣቕሪብና ክንርእዮ ኢና፣ ኩሉ ሰብ ከዓ ክመሃረሉ እዩ ማለት እዩ። እወ። ኣነ ፈለማን መጠረሽታን እየ ዝበለ ኸዓ መን እዩ? እዚ ኸዓ እንታይ ማለት እዩ? ወይ የሱስ እየ ኸ ዝበሎ? ንመን እዩ ዝኸይድ? ርኢና እዚ ኸዓ ካብ መፅሓፍ ቅዱስ እንዳረኣና ኩሉ ሰብ ክመሃረሉ እዩ። ሕጂ ከምዚ ዝብሎ ዘለኹ፣ ኣነን ኣቦን ሓደ ኢና ክብለካ እንከሎ፣ ዝኾነ ሰብ ዘለኻ ኣስላማይ ወይ ክርስትያን፣ ፅባሕ ንግሆ ደው ኢልካ፣ እድሪስ ኣነን ኣቦን ሓደ ኢና ኢሉኒ፣ እንታይ ኣሎ መልሲ ናይዛ ኢልካ ክትድውለለይ? ኖ፣ ኣይከውን እዩ። ኣይቅበልን እየ። ለኣኑ እዚኣ መደብ እዚኣ ክትከውን ከላ ኣብቲ እዋን እቲ ናይ ግድን እቲ መዕረፋት እዩ ዘድልየካ። ኩላ ሴፍ ክትገብራ ክሳይ ተብለካ፣ ዋላ ሴፍ እንታ ጌርካያ ዳርጋ 50 ደቂቕ እያ፣ 1 ሰዓት ኣይትኣክልን እያ። ሴፍ እንታ ጌርካ ዳውንሎድ እንታ ጌርካያ፣ ወይ ከዓ እቲ መዕረፋት ኣብ ቅድመኻ ብስክሪን ስለ ዝመፅእ ነቲ መዕረፋት ስክሪንሾት ጌርካ ንዑ ኢኻ ትወስድ። እምበር ደው ኢልካ ኣብ ዝተፈላለየ ግዜ እዚኣ መዕረፍ እዚኣ ሃበኒ፣ እዚኣ መዕረፍ እዚኣ ሃበኒ፣ ካልእ ከዓ ደው ኢሉ እዚኣ መዕረፍ እዚኣ ሃበኒ፣ ግዜ ኣይረክብን እየ ኣነ ነዚ ነገር እዚ ክገብር። ስለዚ ብቅድመኹም ክኸውን እዩ፣ ብስክሪንሾት ወሲድኩም የድልየኩም ነገራት ኩሉ ትወስድዎ ማለት እዩ ንዝኾነ ሰብ። So እዎ፣ ንዓይ ዝረኣየ ንኣቦ ርእዩ፣ ኣነ ኩሉ እዚ ነገራት ክኸውን እዩ። ንዓይ ዝረኣየ ንኣቦ ርእዩ ኢሎም ዘቕርብዋ፣ እዚ ከዓ ካብ መደብ ኮይና ክትቀርብ እያ፣ ኩሉ ሰብ ክመሃረላ ማለት እዩ። ኩሉ ሰብ ከዓ ይፈልጥ እዩ ኣምላኽ ማንም ሰብ ከም ዘይርእዮ። ምስዚ መዕረፋት እዚ ኣቀራሪብካ ኩሉ ሰብ እቲ ሓቂ ዝደሊ እቲ ሓቂ ብኮ ሓቂ እያ ክረኽባ። ለኣኑ ኩሉ ነገራት ፀርፊታት ኣየድልየናን እዩ፣ ንዕቀት ኣየድልየናን እዩ። ጥራይ እቲ ሰብ ሓሳቡ እዩ ዘፍስስ ዘሎ። ኩሉ ምሉእ ናፅነት ኣለዎ ማንም ሰብ ሓሳቡ ክገልፅ። ከምኡ እዩ። ኣልመሲሕ የሱስ ከ ንሪኦ ነርና፣ ይሰግድ ነይሩ፣ ይፀውም ነይሩ፣ ኩሉ ነገር ይገብር ነይሩ። እዚ ከዓ ብእዋኑ ክንሪኦ ኢና። ከምቲ ዝበልኩኹም ረመዳን ክኸውን እንከሎ ካብ መፅሓፍ ቅዱስ ረመዳን ይፀውም ነይሩ ዶ? ረመዳን ዝበሃል ከ ኣሎ ዶ? ከምዚ ኢዕትካፍ ዝበሃል ኣሎ ድዩ? ብእዋኑ ኩሉ ነገር ከም ነፍሲ ወከፍ ብእዋኑ እዩ ክመፅእ፣ ኩሉ ሰብ ከዓ ክርእዮ እዩ ማለት እዩ። ኣነ ናብ ኣቦ ኣለኹ፣ ኣቦ ከዓ ናበይ እዩ ዝብል እዚ እውን ቀሪቡ ኩሉ ሰብ ከዓ ክርእዮ እዩ። ሽዑ ከዓ ክምለስ እዩ እቲ ሓሳብ ማለት እዩ። እቲ ክሳይ ምስ ረኣዮ ሰብ ኩሉ ነገር ምስ ተረድኦ፣ ኩሉ ነገር ግልፂ ምስ ኮነሉ፣ ሽዑ እቲ ሰብ ባዕሉ እዩ ዝውስን ማለት እዩ። ኦኬ። ኣነ ሓቅን መንገድን ህይወትን እየ፣ ብጀካ ብኣይ ናብ ኣቦ ትብል ኣላ። ሕጂ ዋላ ካብ ብሓቂ ንዛረብ ኣሕዋት፣ ኣነ ሓቅን መንገድን ህይወት እየ። እዚኣ ከምዚኣ ትቅረፅ፣ ከምዚ ትቅረፅ፣ ግን ብእዋና ክትመፅእ እያ። እቲኣ ምሉእ ሰንቴንስ ሕጂ ንኣብነት ኣነ ሽመይ ክትፅዋዕኒ እንተ ኾይንካ እድሪስ ኢኻ ትብለኒ። ኢድ እንተ ኢልካኒ ኖ፣ መን ትፅዋዕ ኣለኻ ኣይፍለጠንን እዩ። እድሪስ እንተ ኢልካ ግን ሽመይ ትፅውዕ ከም ዘለኻ ይርድኣኒ። ኣነ ሓቅን መንገድን ህይወትን እየ ኢሎም ይቐርፅዋ። እቲኣ ሰንቴንስ ግን ኣይተወደአትን፣ ኣይተወደአትን። ከመይ ትኸውን? ልሙድ ክኸውን ኣለዎ፣ ፍሉጥ ክኸውን ኣለዎ፣ ወይ ከዓ ክሓስብ ኣለዎ፣ ዝኾነ ሰብ ክሓስብ ኣለዎ። ኣነ የሱስ ዝበላ፣ ኣነ ሓቅን መንገድን ህይወትን እየ፣ ብጀካ ብኣይ ናብ ኣቦ፣ እዚኣ ይቀርፅዋ እዮም። ብእዋና ክትመፅእ እያ እዚኣ እውን። እንታይ ማለት እዩ? ኣነ ሓቅን መንገድን ህይወትን እየ ማለት እንታይ ማለት እያ? ብጀካ ብኣይ ናብ ኣቦ ዝበፅሕ የለን ትብል እንታይ ማለት እያ? እዚኣ እውን ክንምልሰላ ኢና፣ ብእዋና ክትመፅእ እያ ማለት እዩ። ሓንቲ ክላበወኩም፣ ሓንቲ ከረዳእኩም ዝደሊ፣ ማንም ኣስላማይ የሱስ ሓቂ ምዃኑ ዘይኣምን ሰብ የለን። የሱስ ሓቂ እዩ፣ ኣስላማይ ይኣምን እዩ፣ እወ ይኣምን እዩ። መንገዲ የሱስ እዎ፣ የሱስ ሓቅን መንገድን ህይወት እዩ። የሱስ እዎ ህይወት እዩ። ኣብቲ እዋን እቲ ብየሱስ ተኣሚንካ ሰባት ንጣዖት ይግዝኡ ስለ ዝነበሩ ኣብ ቤት እስራኤል፣ ورسولا إلى بني إسرائيل፣ ናባኹም ልኡኽ እየ ስለ ዝበሎም፣ ኣብ መፅሓፍ ቅዱስ ከዓ ኣብቲኦም ጥፉኣት ኣባጊዕ ቤት እስራኤል ተላኢኸ ስለ ዝበለ፣ ኣስላም የሱስ ሓቅን መንገድን ህይወት ምዃኑ ንኣምን ኢና። ኣበይ ድወስድ? ናብኡ? ኖ። እዚኣ ንስኹም ትቀርፅዎ ዘለኹም ናብ ኣቦ። ኣብ መን ይፅውዕ ነይሩ? ናብ ኣምላኽ፣ ንዕኡ ንዓይን ንዓኹም ዝፈጠረ ዝበሎ፣ ከምቲ ኣብ ወንጌል ዮሃንስ 20:17 ኣምላኸይን ኣምላኽኩም ዝበሎ። ልክዕ ናብ ኣምላኹ ይፅውዕ እምበር ናብ ነፍሱ ይኮነን። ላኪን ግን ቀሪፆም እቶም ኣሕዋትና ክርስትያን ሓቅን መንገድን ህይወት ኢሎም ቀሪፆም ስለ ዘብልዋ ማለት እዩ። ብእዋና ክትመፅእ እያ። ብጣዕሚ ግን ትምህርቲ ብጣዕሚ ብጣዕሚ ሙምኪን ብዙሕ ሰባት ኣብ ህይወቶም ኣጋጢሞዎም ኣይከውን እዩ ክትርእይዎ። ስለምንታይ? እቲ ኣነ ዝብሎ ዘይኮነስ ትምህርትዖ ስለ ዝኾነ ብቅድመና ዝመፅእ። ኣነን ኣቦን ሓደን ኢና ትብል፣ እዚ እውን ክመፅእ እዩ፣ ብመርትዖ ኮይኑ ብቅድሚ ሰብ ክቀርብ እዩ። ኣነን ኣቦን ሓደን ኢና። ኦኬ፣ ጳውሎስ ከዓ እንታይ ይብል ብዛዕባ የሱስ? እዚ እውን ብእዋኑ ክመፅእ እዩ፣ ሕፅር ኢሉ ኩሉ ሰብ ክመሃረሉ እዩ፣ ክርእዮ እዩ ማለት እዩ። ስለምንታይ የሱስ ንኣቦ ዝግዛእ ኢልና፣ እዚ እውን ብመርትዖም ብክሳብ ኣቢልና ኩሉ ሰብ ከዓ ክርእዮ እዩ ማለት እዩ። ኩሉ ሰብ ክርእዮ እዩ፣ ተዳልዩሉ ክፀንሕ። እቲ ነገራት ብዙሕ እዩ። ኣነ ቅድሚ ኣብርሃም ነይረ። እቲ ኢምፖርትን ነገራት ንዓን ሒዞም ዘቕርብዎን ንዓአን እየ ዘብል ዘለኹም። ኣነ ቅድሚ ኣብርሃም ነይረ እንታይ ማለት እዩ? የሱስ ከ ቅድሚ ኣብርሃም ነይሩ? እሞ እዚኣ ከ ኣምላኽነት ትገብሮ? እዚ እውን ኣርእስቱ ሒዙ ከም ግዘናቱ ክቀርብ እዩ እዚ ነገራት እዚ ማለት እዩ። ኦኬ፣ እዎ፣ ፍልሊ ኣብ መንጎ የሱስን ኣምላኽን ዘሎ ብዓይኒ ክርስትና፣ ብናይ ካቶሊክ ከመይ እዩ? ብናይ ኦርቶዶክስ ከመይ እዩ? ብናይ ጴንጤክስታን ከመይ እዩ? ብናይ ጀሆቫ ዊትነስ ከመይ እዩ? እዚ እውን ብእዋኑ ክቀርብ እዩ፣ ኩሉ ሰብ ከዓ ክርእዮ ማለት እዩ። እዚ ከዓ ኣብ ቅድምና ስለ ዘሎ ኩሉ ሰብ ስለ ዝርእዮን ዝሰምዖ። ወዲ ሰብ ስልጣን ተዋሂብዎ ሓጢኣት ክሓድግ ደብል ኣቕሪቦም፣ እዚ ከዓ ቀፃሊ ስለ ዘምፅዋ እዚኣ እውን ቀሪባ ክንሪኣ ኢና። ተኣምር የሱስ ዝገበሮ ብናቱ ሓይሊ ድዩ ገይርዎ ዋላ ብምንታይ? እዚ እውን ርኢና ብመፅሓፍ ቅዱስ ክንሪኦ ኢና ማለት እዩ። የሱስ ንዘለኣለም ድዩ ዘሎ ዋላ ከመይ እዩ? እዚ እውን ክንሪኦ ኢና። መን ከ ተሲኡ ብጀካ የሱስ ኣብ ሰማይ? የሱስ በይኑ ጥራይ ተሲኡ ዋላ ካልኦት ተሲኦም ኢና? እዚ እውን ክንሪኦ ኢና። እዚኣ ፕሮግራም እዚኣ ልክዕ ብዓረብ ክትድገም እያ ኔክስት ዊክ። ብዓረብ ክትመፅእ እንከላ ግን እዎ፣ እቲ መዕረፋት ከዓ ብክሳይ ክነምፅኣልኩም ኢና እንሻላ። እዚ ኣብዚ ሕፅረት ናይ ግዜ ስለ ዝነበረና ኣየበልናዮን። እቲ ነገራት ግን ኣብ ስክሪን ክመፅእ ኩሉ ክቀርብ እዩ። በብሓንቲ ከምዚ እንዳበልና ክንዛረበሉ ኢና ማለት እዩ። ኩሉ ሰብ እንዳረኣዮ በብሓንቲ እንዳበልና ክነብሎ ኢና። እዚ እዩ ሕጂ ዳርጋ 10 ደቂቕ ከምኡታት እዩ ተሪፉ ዘሎ፣ ዋላ 8 ደቂቕ ተሪፉና ኣሎ ንግዜ። ዝድውል እንተሎ ተለፎን ኣብዚ ጠጠው ኣብለሎም ምሽርፍ። I hope إن شاء الله أتمنى توقف لهم التلفون على الشاشة، المشرف، وقف لهم التلفون على الشاشة ويتصلوا ونسمع أصواتهم، آراءهم. باقي 8 دقائق، 8 ደቂቕ ተሪፉ ስለ ዘሎ፣ ደዊልኩም ኣብቲኣ ተለፎን ናይ ዋትሳፕ ናይ ኢሞ ኣብዚ ጠጠው ከብለልኩም እዩ እቲ ኣድሚን። المشرف إن شاء الله توقف لهم على الشاشة التلفون إذا أمكن. ወይ ከዓ ኣብዚ እንተሎ ደዊልኩም እንሻ ኣላህ ሓሳብኩም ክተካፍሉ። 8 ደቂቕ ተሪፉና ኣሎ ቅድሚ ምዕፃው ናይቲ ፕሮግራም። ኦኬ፣ እንተ ዘይተኻእለ ከዓ፣ እንተ ዘይተኻእለ ንኣብነት ሙምኪን ንሕጂ ክትድውሉ ትኽእሉ ኢኹም መስለኒ። እስከ ተለፎን ይረኣየኩም እንተሎ ብላዕሊ ኣቐሚጥዎ ኢሉ። ጠይብ፣ ማሺ። ከመፅእ ተለፎን፣ ወላ ኣብቲ ኮመንት ጸሓፈሎም። اكتبوا لهم في الكومنت تحت إذا ما تستطيع تظهروا في الشاشة المشرف، بارك الله فيك. ሓንቲ ካብ ኩላትኩም ፍሎውን ክትገብሩ፣ እቲ ነገር ክትርእይዎ፣ ክትመሃርሉ፣ ክተጽንዕሉ፣ እዚኣ ኢና ንላበወኩም። ትምህርቲ ከዓ ንኩሉ ሰብ ጠቃሚ እዩ። ኩሉ ነገር ከዓ ብመርትዖም ብገለ ስለ ዝመጽእ፣ I hope እንሻ ኣላህ ሰብ ኩሉ ሕጉስ ክኸውን በዚ ንሕና ንገብሮ። በዓል ምሉእ ተስፋ እየ ኩሉ ሰብ ከዓ ከም ዝመሃር፣ ኩሉ ሰብ ከዓ ኣብ ዓብዪ ደረጃ ከም ዝበጽሕ፣ ብዙሕ ሰብ ከዓ ከም ዝድሕን። ለኣኑ እቲ ነገር ከምቲ ትሪእዎ ዘለኹም ቀሊል ኣይኮነን። ብዛዕባ ሃይማኖት ዘይምፍላጥካ ኣሚን ኣሚን እንዳበልካ ጥራይ ክትከይድ ክሳይ ኣይኮነን። بارك الله فيكم. እወ፣ ኣብዚ ኣለኩም እቲ ተለፎን፣ ቴሌፎን ኣብዚ ጠጠው ኣቢሉልኩም ኣሎ። በዚ ጌርኩም ደዊልኩም ብዋትሳፕ ደዊልኩም ሓሳብኩም ክተካፍሉ። ግን ፕሊስ ካብ 1 ደቂቕ ጥራይ፣ 1 ደቂቕ። እወ። እወ። ደዊልኩም እንሻላህ ድምፂ በዚ ክስማዕ። ቴሌፎን ዳርጋ ኣብኡ ኣላ መስለኒ፣ ጠጠው ኣቢሉልኩም ኣሎ ቴሌፎን። ኦኬ፣ ወይ ከዓ ርእይቶኩም ኣብዚ ክተፍስሱ ትኽእሉ ኢኹም። ኣብዚ ጽሒፍኩም ርእይቶኩም ከተካፍሉ ትኽእሉ ኢኹም። 5 ደቂቕ፣ 4 ደቂቕ ተሪፉና ኣሎ። ሓሳብኩም ክተጋልጹ ቅድሚ እቲ ክሳይ ከየበለ ማለት እዩ። ወይ ከዓ ኣብ ትመጽእ መደብ እውን ደሓን ጸገም የሎን። ሕጽር ሕጽር ኣቢልና ንገልጾ እቲ ነገር፣ ድሓር ከዓ ዕድል፣ ምሉእ ዓቢ ዕድል ንህበኩም ክሳይ ክተብሉ ማለት እዩ። እሱ እዩ። ብፍላይ ከዓ ከምቲ ዝበልናዮ ኣስሊመን ኣብ ምራኻብ ምስ ሰብ ዘይከኣላ ክራኸባ፣ ኣስሊመን ናይ ሓዳር ጸገም ዘጋጠመን ኣሕዋት ኣዋልድን ኣወዳትን፣ እዚ እውን እንሻላ ናይ መርዓ ነገር እዚ እውን ኩሉ ንፈትሖ ኢና ማለት እዩ። ክመርዓዉ ማለት እዩ። እዚ እውን ይኸውን እዩ እንሻላ ብኢድንላህ። ኣለዉ ካብቲኦም ኣሕዋትና ካብ ክርስትና ናብ እስልምና ዝመፁ፣ ካብ እስልምና ናብ ክርስትና፣ ካብ ክርስትና ናብ እስልምና ዝመፁ ኣዋልድን ኣወዳትን፣ ዋላ ካብቲኦም ኣስላም እውን ክመርዓዉ ኩሉ ፍቱሕ እዩ እንሻላ። እዚ እውን ክንተሓጋገዘሉ ኢና። ለኣኑ እቲ ሰብ ምስ ኣስለመ ኩሉ ሕብረተሰብ ስለ ክሳይ ዘብሎ በይኑ ውልቂ ስለ ዝኸውን ናይ ግድን ንሕና እዚ ነገራቱ ርኢና ኩሉ ክነብለሎም ኢና ማለት እዩ እንሻላ። ኣብዚ ላላ ኣብቲ ቴሌፎን ኢኹም ትድውሉ ኣሕዋት። እዋ። ጠይብ። ዝኾነ ነገር ሕቶ እንተሎ፣ ሓሳብ እንተሎ ከዓ ኣብዚኣ ቴሌፎን ጌርኩም ሕጂ ክሰዱልና ትኽእሉ ኢኹም። በዚኣ ቴሌፎን እዚኣ ብኣ ጌርኩም ሓሳብን ርእይቶን ክማቃቀል ምሳኹም ጸገም ዝበሃል የብልናን። ፈሲ እቲ ክሳይ ማለት እዩ። ባረከላሁ ፊኩም ወጀዚቱም ኸይራ። ብጣዕሚ ሕጉስ እየ ናይዚ መደብ እዚ። ብፍላይ ካብ ነፍሲ ወከፍ ሰብ ዘድልየካ ነገር ቀሪፅካ ሼር ክትብሎ ትኽእል ኢኻ፣ ብዋትሳፕ፣ ብኢሞ፣ ብዝተፈላለየ መንገድታት። لأن النبي صلى الله عليه وسلم يقول: "بلغوا عني ولو آية، وحدثوا عن بني إسرائيل ولا حرج"، في حديث آخر أيضا. ንቀጻሊ እያ ትኸውን እዚኣ መደብ እዚኣ፣ ኩሉ ሰብ ክጥቀመላ እዩ። ንኩሉ ሰብ እያ ከዓ። ባረከላሁ ፊኩም ወጀዚቱም ኸይራ። እቲ ግዜ እውን ኣቢሉ ይመስለኒ ሕጂ ዳርጋ። እንሻላህ፣ እቲ ግዜ ኣኺሉ። أعتقد الزمن انتهى. نلتقي بكم إن شاء الله في يوم الجمعة القادمة. ትመጽእ ዘላ ዓርቢ ሰዓት 5 ብኣቆጻጽራ ናይ ኤርትራ ወይ ናይ መካ ንራኸብ ምሳኹም ብካልኣይ ክፋል ሒዝና፣ ብክፋል ክፋል ጌርና። እንሻላህ።